مس أدل ديخ أتصار ولاس مسمنتاي زيت أمت كيا قال نكالك تمت كلا زسم أكا أنزا نمجمعات أجامي جنا بقالي زمت أكو أجامي زخون كم زفكرا أنت زنجرا من البات لبا أبي ما عرفت نيرا سأل من جر لبا شفيتي خون هتي زجرم جنا سو كم تسأنا نقوم فكرايو أنت لو اسك نابكال أنت تخيد بزخنا قروب كأزوا عندي شو اس يحتى باي خون هادي كتولد يا أجات أميك أدم دهر كاتري نابكال أجزاوتي تلاأخ مسكركو هندبت نحانتي متشو تقال مصر أخو كيدكا حقيفكا سأما زبل سمعت انت متصانكوا كوينو جنا زلنا أمارازي اندادناكو كاب عينيك سابت سوار مفناويو كم زمشالو هندبت أرهي تبلوم مو سقيلهم أوشت خازعاتو سبات بك آنا عيونا كم يوغت إموني بكا تلاليا اندابلكو نابتي عديز الآغات النبوتا منغا ديك أتسألكو قدام سنبتن حاليفوس سوني سولس إيرو ومسكونا كم تلمود أبيت مهرتي قدامي كالأي كفلا جيزي حاليفو عما بل سالساي ناي سبورت جيزي مس آخلا ناي سبورت ممحر مزي وطسو مس بلنا كم توم دقا كفلا هقوس بالكو أبت مهرتي كندتايكم كون كابتن نمحران تحقوسن عينة مهرتي انتلا ناي سبورتيا امبركا كاسينكا انت دليها كوسو انت دليها فوليبول باسكتبول وين تصق الكاون اندات عزبكا مستق كفلها نفاس اندا وسركا تقلل ساعات سلازكونت بالتعاميات برحاني نخالوت زمحارو كيتربشو دمص يعطفيخو كيدو إلوناكوا انت نبره قالي اسقيلا قاليناك اهوهي اندابلنا نابت ميدا سبورت انداكدنا كابت ميدا سبورت خان نكفل زملسو زنبرو تمحارو اندات حلالفنا كلنا منجد دي مقوار قديفة أيني دي ولا سنسا اندابلكو كلهو أركبو نما محرت خاص لزبلني ممهرنا صعبو غيري كيرغا يوسكو اندا غيخو كيدا مستو مابتناي باسكت بول متصاوت ميدا درو بصحهم زنبرو دق كلاسنا تحوسكو كوينو غنا باسكت بول متصاوت كابت زبرحاني نغركوا انت خونا نسادا ولا اسكاله اندابلكو امونكو زي امنيكا سجل دق غانتا يغدኦም ስለዝነበርኩ ተጻወቶ ይግደፎ ምስበሉኒ ግና ከላ አይኔ ዝሆን እንዳበልኩ ወራይ ጻዋታ ይገበርኩ አብሶሙና ግና ደጊመ ነታጓል ከሪያ ስለዝኻልኩ እወ ሚልካ አሚቲ ንሳያበልኩ እወንሳ እታ ኸማን ተላይኸ ምስከርኩ ዝመሰጠት ንጓል አቤት ምህርትና ከጸንሐኒ ለፈጺመ ስለዚህ ገመትኩ እንታይ ከም ዝኾንኩ በተሓደ ሓጎስ ተሰማዓኒ በተሓደ አተገረምኩ ንሳኳ ድሮ አርሒቃ ከይዳ እንተ ነበረት ንሓደ ካብ መማሃርታ ከንደይ ክፍልኩም ምስ በልክዎ አስራኤሉ ምስናይ ከፍላ ምስ ነገረኒ ጽቡቕ እምበር እንዳበልኩ ምስ ነብሰ የቀነለለ ብምስጋን ጸዋታይ ክገብርኳ እንተፈተንኩ ሕጅስ ሓቂ ዘረባ ስለዘይ ከዓለኒ ጸዋታይ ገዲፈ ናብቲ ዝሓበረኒ ክፍሊ ከይደ ብፊንስትራ ተቐልቂለ የማን ጸጋም ምስ ጠመትኩ በቲ ጸግዒ መበል ሳልሳይ ዴስ ኣብ ጫፍ ምስ ሓደ ወድን ጓለን ኮፍ ኢላ ኣብ ኣጋ ምዕራባ ዘላ ንክትሪኣ ተበህግ ፀሓይ መሲላ ምስ ረኣኹም ነቲ ወዲ ኣተስ ምስኣኮፍ እንተ ዝብል እንዳበልኩ ገና ብሓገይ ከይወዳእኹ ጣውላዲ ጸቂጥኒ ዋላ ሓፂን ሃሪሙኒ እዊ ኢለ ርእሰ እንዳሓኸኩ ጥዊ ምስ በልኩ ካላይ ጊዜ ካይደገምኩኻ ሰላሂልካ ንኸፍለኻ ትኸይድኻ ዋላስ ምስ በለኒ ዳይሬክተርና ዋላ እኳ ርእሰይ እንተሐመመኒ ክሪኦ ጸናሐኩ ስለዝደበሰኒ እንዳጎይኹ ካብ ቅድሚኡ ተሰዊረ ናብ ሜዳ መጻወት በጽሐኹ ገዛ መስከርኩ አይቀሰንኩን ግድን ክላል ያለኒ ስለዝበልኩ አነ ዝበለ መላሌ ሜላክ ሕንጸጽ አሪውስ ወጊሁ ድሕር ቀትሪ ስለዝነበረ ትምህርቲ ሰዓት ቀልጢፉ ምዕካል ስለዝኣቤኑን
ዘይኣመለይ ቅድሚ ሰዓተይ ኣፍ ደገ ቤት ትምህርቲ ዝተረኸብኩ ዘዝመፃ ተምሃሮ ንሳዶ ትኾን እንዳበልኩ ዓይነይ ክሳብ ዝረብረበ እንተመዓደኩ እኳ ከይረኸብክዋ ሰዓት ስለ ዝኣኻኸለ ናብ ክፍለይ ዝኣተኹ ኮይኑን ክላስ ተጀሚሩስ መበል ካልኣይ ክፍለ ጊዜ ምስ በፅሐ ናይ ቁፅሪ መምህርና እዊ ዳስተር ምስ መትሓዚኣ ኣብታ ፀናሕኳ ክፍሊ ረስኤ መፅእ ነዛ ክፍሊ መናሎ ዝፈልጣ ቀልጢፉ ምእንታን ሂዝዋ ክመፅእ ምስ በለ ብተሓጓስ ኣነበልኩ እምበርከ ጠሚተያ ዘለኹ ጓል ኣብኡ ስለ ዝነበረት ኪድበልጉየ ምስ በለኒ ሃራይ እንዳበልኩ ብጉያ ማዓፆ ካሕኩሄ ኣክንዲ ዘምፅኣኒ ዝገብር ንውሽጢ ዓይነይ ምስ ኣንከባለልኩ ንሳቶም ንዓይ ክርእዩ ኣነ ከዓ ካብቶም ኩሎም ተምሃሮን ኣቦን ቂረ ብምውፃእ ፍሽኽ ኢለ እንዳተዓዘብክዋ ከለኹ ንኣኻ ኮይ እንታይ ሓደሊኻ ምስ በለኒ ዝኸፈተኒ መምህር ሽዩ እምበኣር መምህር ከም ዝለኣከኒ ዝተዘከረኒ ምስ ሓበኒውን ደጊመ ጠሚተያ ብሕጉስ መንፈስ ንክፍሊ ተመለስኩ ንክልተ ሰሙም መመልኣታ ክላለይ እኳ ደጋጊመ እንተፈተንኩ ሓንሳብ ክፈርህ ሓንሳብ መካለፍ ክፍጠር በቃ ከይተላለኽዎ ኣብ ዝምለሰሉ ጊዜ ብኡ መጠኑን ከይተረድኣኒ ፈትወተይ እንዳወሰኸ መፀ ኣንታንታይ ዝኾን ዘለኹ ኢለ ስምዒተይ ክቋፀር እኳ እንተፈተንኩ ግና ንኻል ስለሰኣንኩ በቃ ዝገበርኩ ገይረ ክላላለኒ ስለ ዝበልኩ ሓደ ኣጋጣሚ ተጠቂመ ምስ ተላለኽዋ ከምቲ ዝፈርሐክዎ ዘይኮነስ ፈታዊት ሰብ ኮይና ስለ ፀንሐት ኣብ ድላይካ ጊዜ ክትረክበኒ ትኽእል ኢኻ ስለ ዝበለትኒ በቃ ካብታ ሰዓት ጀሚረ ዕድል ኣብ ዝረኸብኩሉ ምስኣ ምእላል ኮይኑ ስርሐይ ንሳውን ሓቂ ዘረባ ከም ተረዳኣኒ እንተኮይኑ ከም ተራ ሰብ ኣይፀላኣትኒ ከምዚ ኣነ ፈተያ ዘለኹ ዘይኮነስ ምሽ ኣሎ ከም ሰብ ጥራሕ ርክብና ኣብ ዘያደሉ ጊዜ ከይተረዳኣና ንፋቶ መሓዙት ኮይና ግና ንስኣ ከም መሓዝኣ ተሓስበኒ ዘላ እምበር ኣነስ ክንደይ ጊዜ ካሓታ እንዳበልኩ ካብ ኣፈይ ዘይመለስኩ ሕሉፍ ሓሊፉ ናይ ፍቅሪ ደብዳቤ ብምፅሓፍ እቲ ጥራውስተይ ተወዲኡ ኮይኑ ግና ንክሕባ ድፍረት ኣይረኸብኩን ናይ ብሓቂ ፈትያ ኣለኹ ማለት እኮ እዩ ምሽ ዝዛረበኪ ነገር ኣለኒ ትብለኒ ነርካ በለ ንገረኒ ምስ ትብለኒ ዘየለካለ ኣርእስቲ ምሽ የምፅሕ ነዚ ድኻኢላ ሰሚዓ ተሓልፎ ኣስተብሒላት ለይዶኸ ትኸውን ከም ዝፈተኻ ዋላስ እንታይ ብገለ ድኣ ፈጣሪ ድፍረት እንታይ ዝህበኒ እምበር ከምዚ ኢልካስ ስቒልካዩ ሓደ ጊዜ እቲ ቀንዲ ኣርከይ ኣብ ትምህርቲ ግዱስ ስለ ዝኾነ ዋላ እኳ ናይ ኣጋጣሚ ነገር ኣብ በቢኑ ቤት ትምህርቲ ንምሓር እንተኾና ላይብራሪ ከተካይደኒኻ ስለ ዝበለኒ ኣብቲ ናይ ህዝባዊ ላይብራሪ ኮፍ ኢልና ንሱ ገለ ዝፍተሽ ስለ ዝነበሮ መፅሓፍቲ ይገናፅል ኣነ ከዓ ኣብ ቅድመይ ዝፀንሓኒ ስቕ ኢለ እንዳሓለፍኩ ስእልታት እንዳተዓዘብኩ ንሳ በይን ከም ፀንሐት ሓንደበት መፅሕ ሕውስ ኣይትብለና ልበይ ነጢራ ክትወፅእ ቁርቢ ተሪፍዋ ኮይኑን ብናይ ስምባደ መንፈስ ሰላም ድሕሪ ምባል ኣከንድን ኣርከ ዘላለያ ስቕ ስለ ዝበልኩ ሰላም ኢላ ኢዳ ሰሊዳ ኮፍ በለት ፀኒሐ ግና እዚ ዝፈቶ ኣርከዩ እዚኣኻ ኣፍቃሪቴ እንተ ዝብላ ክንደይ እኳ ደስ ምበለኒ ኮይኑ ግና ዝፈቶ መሓዛ ኢለ ከም ዝላለየ ገበርኩ ንኣርከይ መሓዛይ ኣላ ካብ ምባል ሓሊፈ ሓቂ ዘረባ ጥልቕ ኢለ ኣይነገርክዎን ምዃን ዋላውን እንተ ዘዕልሎ ኣብ ጓለ ብዙሕ ግዲ ስለ ዘይብሉ እዝነ ኸማን ኣይመሓበንን ንሱ ዕላማ ኣለኒ ዝብል ብሰንኪ ዝኾነት ጓለ ካብ ትምህርተይ ክሰናከለ ስለ ዘይደሊ ብዛዕባ ጓለ ኣልዒልኩም ምሳይ ከይትዘራረቡ ተማሂረ ነዞም ናይ ከብዶም ገዲፎም ዘምሕሩኒ ዘለው ስዳይ ክክሕሶም ስለ ዝደሊ ኣዋለድኩም ንኣኹም ስለ ዝብል እንተርፎ ብዛዕባ ካለ እንተዘይኮኑ ምስኡ ብዛዕባ ጓለ ክትዛረብ ኣይደፋፍኣካን እዩ ሕጂ እውን ተላሊዋ ብዙሕ ከይተገደሰ ናብ ወረቓቕቱ ዝተመልሰ ንፅባሒቱ ኣብ ዕረፍቲ ምስ ተራከብና ሰላም ድሕሪ ምባሃል ኣታ ዝኣርካ ድኣ ክንደይ ይፈተውካይ ምስ በለትኒ እወ ዝፈቱ ኣርከይ ብጣዕሚ ንፍዑን ጥዑይ ሰብ ምስ በልክዋ ምሽ ኢላ በለት እሞ ፀኒሓ ግና ኣርከኻ ምስ ኣብዝሓተለይ እዛ ጓል ድሓንዳይ ካብ ምባል ኣይረፍኩን
بزخونه ساعات عرفت ስለዝኣኸለ ነናብ ክፍልና ፈሕበልና በቃ ካብዛ መዓልትን ኢኑ ዘረብኣ ዘበለ ኣርክኻ ደሓንዲ ኣሎዲ ገለመለ ምስኮነ እቲ ፈለማ ተራ ነገር ገይረ ዝወስዶ ዝነበርኩ ኮይኑ ግና ምስተደጋገመ ልበይ ፍርሃት እንዳበሎ መፀ እምበርከ ብዛዕባይ ማዓረከ እንድኡ ዘይተገደሰት ብዛዕባ ኣርከይ ደጋጊማ ምዝራባ ፈታቶ ካትኮነ ስለስተጣጠርኩ ከረጋግጽ ኣለኒ ኢለውን ሜላታት ተጠቂመ ጎጎ ምስ ሓተትኩዋ ሽዑ ርኢ ምስ ኣበለቶ ከም ዝፈተወቶ ምስ ነገረትኒ ኦሮማይ በልኩ ነግፈረ ክብል ብደወይ ክዝመት ምዃነይ ነፍሰይ ነገረኒ እንታይ ከም ዝገብሩን ኣቕለይ ጸበበኒ ሕጂ ሓቲተ ኣሓተትኳ ትርጉም ዘሎ ኮይኑ ስለዘይ ተሰማዓኒ በጃኻ ኣቀራረበናውን ስለ ዝበለትኒ ምእንታን ከይከፍኣ ከይተሓዝን ኢለ ካቀራርቦም ጀመርኩ ኮይኑ ግና ኣርከ ብዙሕ ኣብ ከምዝታት ስለዘየለ ኣብ ከባቢ እንታይ ይፍጸማሎ ከስተብሕላይ ከዓለን ክልቲኦም ኣብ ትምህርቲ ንፉኣ ስለ ዝኾኑ ዋላ እኳ ከፍሊ ደረጃኦም በቤኑ እንተኾነ ብሓባር ከጽንዑ ጀመሩ ንኣ ጽቡቕ ኣጋጣሚ ይኹኑለይ እንተ ንኣይ ግና ኣብ ነወሶ ከፍ ብሓባር ዝረኣኾም ሽዕ እንዳበለኒ ዝጓዓዝ ነበርኩ ኣብ ህይወተይ ካብ ዝወሰንኮ ዝኸበደ ውሳነ በቃ ንክልቲኦም ምቅራብ እዩ እቲ መጀመርታ ደፊረ ዘይምህታተይ ብጣዕሚ ኣሕዘነኒ ሓቲትያ እንተ ዝኸውን ነይረ ምስቲ ኣብ ልዕለይ ዘለዋ ጽቡቕ ኣረኣያ ሓራይ ክትብለኒ ትኽእል ነይራ ግና ዝግበር ዘሎ ኣይመስለንን ኦሮማይ ልባ ጽቡቕ ጌራ ክትክብልልያ እምበርከ ኣርከይ ቀልጢፉ ክርድኣ ስለ ዘይክእል ኣብ ነፍሶ ከፍ ገለ ዝደለትሉ ድሌታታ ስለ ዘይመላላ ከይትረድኣ ኣብ ክትወጾ ዘይትክእል ናይ ፍቕሪ ማዕሙቕ ቃላይ ከጥሕልያ ከውፅኣ ዝኽእሉ ንሱ ጥራሕ እዩ ኣነ ዋላ እኳ ንፉዕ ሃምባሳይ እንተኾንኩ ኣብ መንጎ ክሰጥም እንተዘይኮኑ ከድሕና ይክእልኒ ኮይኑ እውን ምስ ቃንዛይ ስኢለ ምዕዛብ እዩ ካብቲ ዝፈራሕክዎ ኣይወጻኹን ኣታ ዝኣርክኻ ዝረዳእ ኣይመስልኒ ምስ በለትኒ ኣትንስኻስ ንኣይ መዓስ ተረዲእኽኒ ንሽዓተ ኣዋርሕ ዝኣክል ፍቕሪ ተሸኪመ ዘራግፈሉ ቦታስ ኢነ ዘለኹ እንዳበልኩ ምስ ነብሳይ እሞ በዓሊ ደሞ ከዛረበልኪ ምሽብላ ደሓን ክትጽመመ እንዳበለት ክትጽመመ ትፍትን የግዳስ እቲ ስምዒት ከመይ ከም ዝመስል የስተማቕሮ ስለ ዘለኹ ብጣዕሚ ተደንግጸኒ ጥራሕ ዘይኮነቲ ተከፊኣ ክርኢ ስለ ዘይደሊ ንኣርከይ ገለ ምሽ ይዕንፍተሉ ንሱ ግዲ ስለ ዘይገብረላ ሕሪቕ ይብል መወዳእቱ ግና ልዕሊ ኣቕማ ስለ ዝኾነ ክዛረበላ ምስ ተወከሰትኒ እንታይ ሞ ክገብሪ ናይ ውሽጢ ኣብ ውሽጢ ገይረ ንኣርከ ከይደ ምስ ነገርክዎ ብዝሰማዓኽዎ ተገረምኩ ከም መፍታ ኣነውን ከይተረድዓኒ እንዳተቀራርብና ኣብ ዝመጻናሉ ለእንሳ ትብሎ ክፈትዋ ከፍቀራ ጀሚረ ኮይኑ ግና ከም ትፈልጦ ካብ ትምህርተይ ክሰናከለ ይደልኒ ንሱ ጥራሕ ዘይኮነውን እቲ ቀንዲ ነገር ንስኻውን ኣዚኻ ትፈትዋ ኢኻ ወዮ ደኣ ንስኻ ኣስተባሃልካሉ እንትኾን እምበር ካብ ዝቀረባ ግዜ ዕላልካ ዘበለ ብዛዕባ እዩ ስለዚ ቅድመ ንስኻ ካብ ፈለጥካያ ንኣይ ዘይኮነሲ ንኣኸያ ትግባእ እሞ ኣይኮኑ ይበላ ድሓር ከዓ ትገብሮም ዝነበረት ምንቅስቃሳት ጠፍኢና ኣይኮነን ንኣኻ ክብሊ ስለዚ ኣይትሕሰብ እዩ ፈጺሙ ብካልእ ዓይኒ ክርኢክ ኣይክእልኒ ይበላ ምስ በለኒ ኣርከምን ከም ዝፈትዋ ሕጅስ ጽቡቕ ገይሩ ስለ ዝበርሓለይ እሞ ከዓ ዋላ እኳ ኣርከይ ንኣይ ክብል እንተገደፋ ፍቅሪ ግና ዕድል ከም ዝህበኒ ስለ ዝተረዳእኹ ክልቲኦም ካብ ተፋቐሩ ዝግበር ስለ ዘየለ ካብ እንቅፋት ምዃነ ሓጎሶ ምርኣይ ሓይሽ ስለ ዝበልኩ ዝበለኒ ገዲፈ ኣርከውን ሓፊርኪ እምበር ብጣዕሚ ከም ዘፍቅረኪ ነጊሩኒ ምስ በልክዋ ዝተሓጎሰቶ ሓጎስ ዘረባይልኝ እንተ ኣነ ግና እንታይ እሞ ክብለ ንዕርክነት ዝኽፈል መስዋዕት ዶ ክብሎ ዋላስ እንታይ ምናልባት ምስ ጊዜ ይወጻል ይኮን እምበር እንደ በቃ ኣካኣሎ ይሓበኒ ዝበሃል ንሎም መዓንቲ ሂዜ ዝመጻኹ ነዚ መስል ነይሩ ከም ቀደምኩም ሓናት ጸሪቱ ኣብ ታሕቲ ጸሓፉ
ነዚ ቪድዮ ከዓ ላይክ ሃብዎ እቶም ሳብስክራይብ ዘይገበርኩም ምናልባት ረሲኹም ሓትኮኑ ንታሓቱ ውርዲልኩም ነታ ነቀያሕ ምልክት ጠውቕዋ እንዳበልኩ በካልኦት ሕዝቶ ክሳብ ንራኸብ ኣብ ዘለኹም ሰላም ቅሳነት እና ዓወት ኣሳልጦ እንዳተመነኹ ሰሰናይ